ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተኸታተልትና? እዚ መደብ መኣዲ ዘተ እዩ። መደብ መኣዲ ዘተ ኩሉ ሻዕ ብዚ ሰዓት እዚ ናባኹም እነብሎ መደብ እዩ። ኣብ ዓለማዊ፣ ኣህጉራውን ሃገራውን ዛዕባታት ጠመተ ገይሩ ጸንሒት ዝገብር መደብ እዩ። ክቡራት ተኸታተልትና፣ ክቡራት ተኸታተልቲ፣ ንሎሚ ኣብ ሰለስተ ቀንዲ ቀንዲ ዛዕባታት ምሳኻትኩም ጸንሒት ክንገብር ኢና። እቶም ሰለስተ ዛዕባታት ድማ ዓብዪ ፕሮጀክትታት ሓንጺጽካ ኣብ ምፍጻም ዘሎ ከይዲ ኣፈጻጽማ መንግስቲ እንታይ እዩ ዝመስል ዝብል እቲ ቀዳማይ ዛዕባ ጌርና መሪጽናዮ ኣለና። ብኻልኣይ ደረጃ ድማ ልምዓት ወሰና ወሰን ሩባታትን ዘምጽኦ ዘሎ ጥዕናዊ ኣወንታዊ ለውጥታትን ዝምልከት እውን ክንርኢ ኢና። ኣብ መወዳእታ ከም ሳልሳይ ዛዕባ ጌርና ሒዝናዮ ዘለና ድማ ኣብ ቅድሜና ዝኽበር በዓል ኣሸንዳ፣ ሻደይ፣ ሶለል ዝብል ብዝተፈላለዩ ስማት ኣብ ዝተፈላለዩ ከባቢታት ሃገርና ዝበዓል ባህላውን ሃይማኖታውን ትሕዝቶ ዘለዎ በዓል እዩ። ኣብዚ ዛዕባ እዚ ጠሚትና እውን ምሳኻትኩም ጻንሒት ክንገብር ኢና። ምሳኻትኩም ክሳዕ ፍጻመ መደብና ጻንሒት እንገብር ድማ ኣነ ዳዊት ስዩም ከምኡ እውን መሳርሕተይ መኮነን ይብራህ ብሓባር ብምዃን እዩ። ክሳዕ ፍጻመ መደብና ምሳና ኩኑ። መኮነን፣ ሎማዓንቲ ካብ ዝሓረናዮም ዛዕባታት እቲ ፈላማይ መዛተይ ዛዕባ ጌርና ሒዝናዮ ዘለና ዓበይቲ ፕሮጀክትታት ኣፈጻጽማ መንግስቲ እንታይ እዩ ዝመስል ዝብል ነገር ንምርኣይ እዩ። ከም ዝፍለጥ ንንውሕ ዝበሉ እዋናት ከም ሃገር ንፍለጠሎም ትልምታት ሓንጺጽካ ፕሮጀክታት ንሃገር ክረብሑ ዝኽእሉ ኣብ ከይዲ ኣፈጻጽምኦም ግን በቲ ዝድለ ናህርን ሰለጤንን በቲ ዝተተመነሉ ዋጋን ኣብ ምፍጻም ዓንቀፍቀፋት ከም ዝነበሩና ይፍለጥ እዩ። ካብዚ ወፂና እቲ እንዳቆንጠርካ ዝተሓዝ ዝነበረ ትልሚ ሕዚ ግን ስሉጥ ዝኾነ ምዕባለ ክነረጋግፅ ተኾይንና ከም ሃገር ኣስፊሕና ተሊምና ኣስፊሕና ክንዓመሉ ንኽእል ባህሊ ከነዕቢ ኣለና ብዝብል ብርክት ዝበሉ ስራሕትታት ሕዚ ኣስፊሕኻ ይትለሙ፣ እንደገና ድማ ኣብ እዋኖም ኣስፊሕኻ ድማ ዝዕመመሉ ኩነታት እዩ ዘሎ እሞ እቲ ሓደ ከም መዛተይ ጌርና ሒዝናዮ ዘለና ብዚ መዳይ እዚ ከም ሃገር እንታይ ኢና ንመስል ኣብ ዝብል እዩ እሞ እስኪ ኣብዚ እንታይ ትብለና ነገር ኣሎ? እዎ፣ ከምቲ ዝበልካዮ ሓደ ሃገር ከም ሃገር ክትቕፅል እንድሕር ኮይና ዓበይቲ ፕሮጀክታት ተሓንፂፆም እዋኖም ዝሓለፈ ወቕቲ ዝጠልብ ፕሮጀክታት ምሕንፃፅ ኣገዳሲ እዩ። እዚኦም ዝሕንፀፁ ፕሮጀክታት ድማ ብግዜኦም ክበፅሑ ወሳኒ ግደ ኣለዎ ማለት እዩ። ምክንያቱ ብዙሕ ገንዘብ ኢንቨስት እውን ዝገብረሎም ስለ ዝኾነ፣ ብዙሕ ሓይሊ ሰብ እውን ቴክኖሎጂ እውን ዝጠልቡ ስለ ዝኾኑ፣ እዚኦም እንድሕር ኮይኖም ደኣ በቶም ዝተጀመሩ ኣብ እዋኖም ክዛዘሙ ምግባር ኣገዳሲ ይኸውን ማለት እዩ። ምክንያቱ ካብ ንእሽተይ ጀሚርካ ናብ ዝለዓለ ክትሸጋገር ከለኻ ናይ ግድን ወሳንነት ኣለዎ ማለት እዩ። ንኣብነት ከምኒ ዓብዪ ህዳሰ ግድብ ኢትዮጵያ ዓብዪ ፕሮጀክት ካብ መንጎ ዝበሃሉ ክኸውን ከሎ ብዙሕ ሓይልን ብዙሕ ንብረትን ብዙሕ ሃብተ ገነትን ዝጠልብ ከም ምዃኑ መጠን እዚ ብግዚኡ በቲ ዝተተሓዘሉ ክፍለ ግዜ ሰሌዳ ምዝዛም ማለት ናብ ካሊእ እውን ነቲ ሓይሊ ሰብ ይኹን እቲ ገንዘብ ይኹን ኩሉ ነገር ስለ ዝጠልብ ማለት እዩ። ከምኒ ብሕዚ ድማ ብሰፊሑ እናተሰርሐሎም ዘሎ ከተማታት ኣብ ምምዕራይ ኣብ ፅቡቕ ሰናይ ምስሊ ብፍላይ ድማ ምስ ናይ ኡርባናይዜሽን ወይ ድማ ከተማ ምስ ናይ ፅባቐ ምስ ጥዕና እውን ተቐፂሉ ዘሎ ትሕዝቶና እውን ተሓዝነት ዘለዎ ምስ ናይ ቱሪዝም ኩሉ ዘማልእ ስለ ዝኾነ ናይ ኮሪደር ልምዓት ተባሂሎም ተሰይሞም ብዝተፈላለዩ ካብ መጀመርያ ኣብ ኣዲስ ኣበባ ተጀሚሩ ካብኡ ድማ ናብ ካልኦት ከተማታት እውን ከም ድሬዳዋ ዝኣመሰላ እናሰፍሐ ዘለዎ ኩነታት ኢና ንዕዘብ ማለት እዩ። ካልኦት እውን ከም ናይ መስሕብ ቱሪዝም ዝኣመሰሉ ዓበይቲ ፕሮጀክታት እውን ንዕዘብ ኣለና ማለት እዩ። ንብርክት ዝበሉ እዋናት ብፍላይ ድማ ካብ ዝሓለፉ 3 ዓመታት ጀሚሩ ሰፋሕቲ ፕሮጀክታት እናተሃነፁ ኣብ እዋኖም ብዝተተሓዘሎም ዝተወድእሉ ኩነታት ኢና ንዕዘብ ማለት እዩ። ገለገሊኦም ድማ መኣዝ ተጀሚሮም መኣዝ እውን ተዛዚሞም ዘይፈለጥናሉ ኩነታት ንዕዘብ ኣለና ኢና። ሓደ ሓደ ግዜ ኣኼባ ክካየደሎም ከሎ ርኢና እዚ ከመኣዝ ደኣ ተጀሚሩ ዝበልናሉ ኩነታት እውን ኣሎ። ከም እኒ ሃለላ ከላ ዓይነት ብጣዕሚ ኣብ ሓፂር እዋን ዝተሰርሐሉ ኩነታት ንዕዘብ ኢና። ካልኦት እውን ሰፋሕቲ ኣለዉ ምባል ይከኣል እዩ። ስለዚ እዚኣቶም ብእዋኑ ምዕማም ኣብ ተተሓዘሎም ሰሌዳ፣ ከምኡ እውን ከምቲ ዝበልክዎ ሳርፕራይዝ ዝግበረሉ ኩነታት እውን ኣሎ። መኣዝ ተጀሚሩ መኣዝ እውን ተወዲኡ ክምረቕ እንተሎ ወይ ድማ ሪባን ክቁረፅ ከሎ ንዕዘበሉ ኩነታት ኣሎ እሞ እዚኦም ብእዋኖም ምውዳእን ምዝዛምን ናብ ካሊእ እውን ንኽንነጥር ዝገብረና ዕድል እውን ስለ ዝፈጥር፣ ካብቲ ሓደ ተመክሮ ናብቲ ሓደ ክንሸጋገር ከለና ድማ ንረኽቦ ልምድታትን ከምኡ እውን ቴክኖሎጂ ዝጠልብ እንተኾይኑ እውን ቴክኖሎጂ ፅቡቓት ስራሕቲ ንሻገረሉን ነጥረሉን ኩነታት ዝፈጠር ስለ ዝኾነ በዚኦም ዝዕሞም ዘለዉ ዕማማት ብጣዕሚ ወሰንቲ እዮም ምባል ይከኣል። እቲ ባጀት ጥራይ ተይኮነ እቲ ሓይሊ ሰብ እውን ብኣግባቡ ምጥቃም ከም ዝከኣል፣ ዝተጓተቱ ቅድም ክብሉ ዝነበሩ ናይ ምጉታት ኸይዲ ናይ ስራሕቲ ፕሮጀክታት ምዝዛም ዝነበረ ግድፈታት እውን ከመይ ጌርካ ክዛዘም ከለዎ ክትትል እንድሕር ሃልዩ ብዝተተሓዘሉ ትልሚ ምውዳእ ከም ዝከኣል፣ ምዝዛም ከም ዝከኣል ንዕዘበሉን መንግስቲ እውን ልምዲ ዝወስደሉ፣ ሕብረተሰብ እውን ካብቲ ሓደ ናብቲ ሓደ ልምዲ እናወሰደ፣ ንኣብነት ኣብ ድሬዳዋ ወይ ኣብ ኣዲስ ኣበባ ዝተጀመረ ወይ ኣብ ባህር ዳር ዝተጀመረ ዕማም ኣብ ካሊእ ከባቢ ንክጅመር ዝውስድ መጀመርያ ዝነበረ ኣካይዳ ናብ ካልኣይ ካሊእ ከባብታት ልምዲ ተወሲዱ ክጅመር ከሎ ድማ ዝህቦ ዕማማት ልምድን እቲ ናይ ምፍፃም ዓቕሚ ሓፀርቲ ንክኸውን ወይ ድማ ዝተተሓዘሉ ትልሚ ንክኸውን ይጠቕመና ማለት እዩ። ከም ቤኑና ዝበሉ ብጣዕሚ ሰፋሕቲ ናይ ፕሮጀክታት ውፅኢታት እንብሎም ሰፋሕቲ እዮም። ንኣብነት ናብ ከባቢ ትግራይ እንድሕር ከይድና እውን ናይ ገርዓልታ ፕሮጀክት ዝበሃል ፍሉይ ክትትል ዝግበረሉ ናይ ሎጅ ውስጡ እውን ኣብ ፅቡቕ ኩነታት ከም ዘሎ ብዝተፈላለዩ ኣካላት ከይዶም ዘረጋግፅሉ ክትትል እውን ዝግበረሉ ኩነታት እዩ ዘሎ። ዝኾኑ ሰባት ይምደቡ እሞ ንኣብነት ሚኒስትር ክንብል እንድሕር ተመዲቡ እቲ ሚኒስትር ክትትል ይገብር፣ ምስ ናይ ቢሮ ሓላፊ እውን ርክብ ይገብር፣ ምስ ናይ ዘለዉ ከባብታት ናይ ወረዳ እውን ብሓደ ኮሚቴ ተጣይሹ ኔትወርክ ሰሪሑ ሕድሕድ ዘሎ ኩነታት እናተረዳድአ ዝሰርሐሉ ኩነታት ስለ ዘሎ እዚ ናብ ዝህልዎ ረብሓ ብጣዕሚ ሰፊሕን ዕሙቕን፣ ሃገር ድማ ሃፍቲ ብኣግባብ፣ ሓይሊ ሰብ ብኣግባብ፣ ከምኡ ድማ ቴክኖሎጂ እውን ብኣግባብ ንምጥቃም ወሳኒ ግደ ኣለዎ ምባል ይከኣል ድዮ። እወ፣ ፅቡቕ ኣለኻ። ብፍላይ ሕዚ ዓበይቲ ፕሮጀክትታት ክንብል ከለና እዞም ሜጋ ፕሮጀክትታት ከም ሃገር ብጣዕሚ ኣገደስትን ዘድልዩናን ፕሮጀክትታት እዮም ኢልካ ምውሳድ ይከኣል። ንምንታይ እንተኢልካኒ ካብቲ ዘለናዮ ናይ ኢኮኖሚ ኩነታት ብደንቢ ክነንሰኣርር ክንወፅእ ክንልወጥ እንድሕር ኮይንና ዓበይቲ ፕሮጀክትታት ናይ ምዕማም ዓቕምና ካብ እዋን ናብ እዋን እንዳዓበየ እንዳዓበየ እንተዘይከይዱ፣ ሕዚ እውን ኣብቶም ዓበይቲ ፕሮጀክትታት ኣፈፃፅማና ኣብ ናይ ደገ ሓይልታት ዓቕሚ ፅግዕተኛ ክንከውን እዩ ዝገብረና። ስለዚ ሓደ ዓብዪ ፕሮጀክት ነቲ ሓደ ዓብዪ ፕሮጀክት ብብቕዓት ሓይሊ ሰብ፣ ብቴክኖሎጂ፣ ዕማማት ብኣግባቡ ኣብ ምውጋን ኣብ ምፍፃም ልምዲ እናተወሰደሉ እናተወሰደሉ ኣብዚ ሕዚ እዋን ከም መንግስቲ ዝተሓዙ ዘለዉ ዓበይቲ ፕሮጀክትታት ከምቲ እናገለፅካዮ ዝመፀኻ ስኡ ኢልካ ብመሸንበባ ብርሑቕ ዝመሓደርሉ ዘይኮነስ ቅርብ ኢልካ እቲ ዝምልከቶም ላዕለዎት ኣካላት ብቤላቤሎ ዝሰምዕዎ ፀብፃብን ሪፖርትን ጥራሕ ዘይኮነ ብኣካል በብተቐፃልነት ብዘለዎ እንዳወረድካ እንዳተኸታተልካ ከይዲ ኣፈፃፅምኡ እንዳገምገምካ እንዳገምገምካ ኣብኡ ዝረኣዩ ሕፅረታት እውን እንዳቐረፍካን እንዳመላእኻን ንክፍፀሙ ዝግበረሉ ኩነታት ስለ ዘሎ ሓደ እዞም ዓበይቲ ፕሮጀክትታት ኣብ ምፍፃም ሕጂ ሓዱሽ ከም ባህሊ ንወስዶ ዘለና ወይ ነማዕብሎ ዘለና ብሰለጤን ደረጃ ኣብ እዋኖም ክውድኡ ምግባር እዩ። እቲ ካልእ ደረጃ ብርኪ ፅፈቶም እዩ። ብርኪ ፅፈት እውን ኩሉ ግዜ ንዝኾነ ዝሓኸዝካዮ ዓብዪ ፕሮጀክት ጥብቕ ኢልካ እንድሕር ትከታተሎ ኮንካ እቲ ፅፈቱ እውን ብኡ ልክዕ ዝሓሸ ይኸውን። ኣብ ፅፈቶም ብጣዕሚ ብዙሕ ጎደሎታት ዝረኣዮም ተሰሪሖም ነዊሕ ዓመት ዘየገልግሉ ፕሮጀክትታት ንሙስና እውን በሪ ዝኾኑ ዓበይቲ ፕሮጀክትታት ተሪኢኻ። ሓደ ዓብዪ ቢንቶ ዋላ ስኡ ኢልና ከም ኣብነት ንውሰድ እሞ ምስቶም ዓበይቲ ሜጋ ፕሮጀክትታት ዋላ እንተዘየነፃፀርናዮ ግን ሰኣን ክትትል ብዘይኮነ ቴንዲኖ ተሰሪሑ ኣብ ሓፂር እዋን ውሕጅ ፀሪጉ ክወስዶ ትሪእየሉ ኩነታት ኣሎ። እዚ ሕዚ ናይ ምንታይ ጉድለት እዩ እንተልና ናይ ዕቱብ ዝኾነ ክትትል ዘይምግባር እዩ። ስለዚ ብሰንኪ እዚ ኣብ ዝሓለፉ እዋናት ብፍላይ ዓበይቲ ፕሮጀክትታት ተጀሚሮም ወይ ከይተፈፀሙ ዝተረፍሉ ወይ ድማ እንተተፈፂሞም እውን ካብቲ ክወስድዎ ዝግባእ ዝነበረ በጀት ንላዕሊ ወሲዶም ነዊሕ ግዜ ኣጥፊኦም ናይ ሃፍትን ንብረትን ናይ ህዝብን ናይ መንግስትን ወሲዶም ንግዕዝይና እውን ምኽንያት ኮይኖም ዝውድእሉ እቶም ገለገሊኦም እውን ከይተወድኡ ዝተርፍሉ ኩነታት ነይሮም። እዚ ኩነታት እዚ ክልወጥ ኣለዎ። ሃፍቲ ህዝቢ ክባኽን የብሉን። ሃፍቲ ብዘባኸና ቁፅሪ ናይ ድኽነት ዕድመና እንዳነዋሕና ኢና ንኸይድ ዝብል ተባዕ ዝኾነ ውሳነ ኣብ መንግስቲ እውን ስለ ዝነበረ በዚ መንገዲ እዚ እውን እቶም ዓበይቲ ፕሮጀክትታት ክምርሑ ኣለዎም ተባሂሉ ትፅቢት ስለ ዝተገበረ በዚ መዳይ እዚ ዓበይቲ ፕሮጀክትታት ይሕንፀፁ፣ ተሓንፂፆም ድማ ኣብ ዘይተፀበኻሎም እዋን ተወዲኦም ክምረቑ ንሪኤሉ እዋናት፣ ሕጂ ቁፅሮም ከምኡ ዓይነት ዝበለ ኣፈፃፅማ ቁፅሩ እንዳተበራኸተ ዝኸደሉ ዘሎ ኩነታት ኣሎ። ካልእ ኣብቶም ዓበይቲ ፕሮጀክትታትና ከም ሓደ ናይ ባህሊ ለውጢ ዝረኣናዮ፣ ቅድም ክብል ናይ ባህሊ ስራሕና ንግሆ ወፂኻ 8 ሰዓት ጥራሕ ሰሪሕኻ ተመሊስካ ተዕርፈሉ ኩነታት እዩ ነይሩ። ሕዚ ግን 24 ሰዓት ህንፀቶም ዝውገኑ ፕሮጀክትታት ለይቲ እውን ሲ ናይ ስራሕ ሰዓት ክኾነሉ ዝኸኣለሉ ኩነታት እውን ትምህርቲ ዝረኸብናሎም ዓበይቲ ፕሮጀክትታት እዮም ዘለዉ። ብመዳይ እዚ ዓብዪ ግድብ ህዳሴ ኢትዮጵያ እንተሪእና ሕዚ ካብቲ ዝነበሮ ምዝሕሓል እሱ እቲ ሕፅረታት ንሱ ተገምጊሙ ተራእዩ። ስለዚ ከመይና ነዚ ነገር እዚ ነዊሕ ግዜ ወሲዱ እዩ፣ ብዙሕ ሃፍቲ እውን ኣባኺኑ እዩ። ስለዚ እዚ ነገር እዚ ክእረም ኣለዎ ብዝብል ብዝተወሰደ ተባዕ ስጉምቲ ማለት እዩ። ካብቲ ዝነበሮ ምዝሕሓል ወፂኡ ኣብ ሓፂር እዋን ቅድሜና ኣብ ዝርከብ ወርሒ መስከረም ንክምረቕ ትፅቢት ዝግበር ዘሎ፣ ከም መኣዲ ንሸገር፣ መኣዲ ንሃገር፣ መኣዲ ንትውልዲ እናተባህሉ ኣብ ብርክት ዝበሉ ከባቢታት ሃገርና ዝተወገኑ ምስሊ ፅባቐ ሃገርና ዝቐየሩ፣ ንባዕልና እውን ኣብ ቀደም ኣማዕዲና ንሪኦም ዝነበርና፣ ከምዚ ዓይነት ከተፈጥሮ ዝዓደላ ሃገር እንዳሃለወትና ዲና ደቂስና ንሪኦ ዝነበርና ዓይነት ዝብል፣ ኣብቲ ካሊእ ዜጋ እውን ናይ ስራሕ ምልዕዓልን ኣብ ሃገራዊ ፍቕሪ ዝነበሩ ኩነታት ንክውስኽን ዝገበሩ ዓበይቲ ፕሮጀክታት ተፈፂሞም እዮም ኣብቶም ዝሓለፉ እዋናት። እዚኣቶም ንድሕሪት ከይተመለሱ ተጠናኺሮም ዝኸድሉ ዕድላት እናተፈጠረ፣ እዚ ከም ባህሊ እንዳወነንናዮ እንዳወሰድናዮ እንተኸድና፣ ኣብ ሓፂር እዋን ሓደ ብመዳይ መሰረተ ልምዓት ይኹን ካልኦት ነገራት ዝተማልአላ ሃገር ናይ ምዃን ዕድልና ሰፊሕ ዝኾነሉ ኩነታት ምፍጣር ከም ንኽእል ዘመላኽቱ ኩነታት ከም ዘለዉ እዩ። ክቡራት ተኸታተልትና፣ በተለይ ምስ ዓበይቲ ፕሮጀክትታት ተተሓሒዙ ሰፋሕቲ ስራሕትታት ኣብቶም ዝሓለፉ 2፣ 3፣ 4 ዓመታት ዝተወገነሉ ኩነታት እዩ ዘሎ። እዞም ዓበይቲ ፕሮጀክትታት እዚኣቶም ድማ ብመዳይ ምፍጣር ዕድል ስራሕ እውን ሰፊሕ ዝኾነ ዕድል ዝፈጥሩ፣ ካብ ዕድል ስራሕ ሓሊፉ እውን ኣብ መዳይ ምስናቕ ቴክኖሎጂ እውን ናይ ባዕሉ ዝኾነ ግደ ዝተፃወቱ ፕሮጀክትታት እዮም ነይሮም። በዚ ቢልና ናብቲ ካልኣይ ዛዕባና ክንሰግር ከለና ሙኬ፣ ምስ ልምዓት ወሰና ወሰን ሩባታት ተተሓሒዞም ዝውገኑ ዘለዉ ስራሕቲ ኢና ንወስድ። ወሰና ወሰን ሩባታት እንተሪእኻዮም ሙኬ፣ ብፍላይ ኣብ ከተማታት ዝርከቡ ወሰና ወሰን ሩባታት ብጣዕሚ ናይ ርስሓት መዋህለልን ንማሕበረሰብ ጠንቂ ጥዕና ዝኾኑ ከባቢታት ኮይኖም ንነዊሕ እዋን ብቲ ከባቢ እሱ ንምሕላፍ ሕብረተሰብ እውን እንዳተፀየፎም ዝሓልፈሉ ኩነታት እዩ ነይሩ። ግን ድማ እዞም ወሰና ወሰን ሩባታት ምስ ካብ ናይ ካሊእ ዓዲ ዘሎ ተመክሮ ክንርኢ ከለና፣ ተለዊጦም ናብ ልምዓት ዝኣትውሉ፣ ካብ ልምዓት ሓሊፎም እውን ናይቲ ከባቢ ፅባቐ ዝኾንሉ፣ ፅባቐ ጥራሕ ዘይኮነ እውን ኣብቲ ከባቢ እሱ ሙሉእ ግዜኻ ብምዝንጋዕ ትሕልፈሉን እንደገና ጥዕናኻ ትሕድሰሉን ኩነታት ክኾኑ ከም ዝኽእሉ ናይ ብርክት ዝበሉ ዝማዕበሉ ሃገራት ተመክሮታት ኣሎ። ካብዚ ብምብጋስ ከም ሃገር ሕዚ እውን ዝተጀመሩ ስራሕትታት ኣለዉ። ልምዓት ወሰና ወሰን ሩባታት ማእኸል ተገይሩ ይውገኑ ኣለዉ ሰፋሕቲ ስራሕትታት። እዚ ልምዓት ወሰና ወሰን ሩባታት ብመጀመርያ ደረጃ እቶም ሩባታት ንሳቶም ካብ ዝተፈላለዩ ናይ ጓሓፍ መዋህለሊ ክኾኑሉ ዝኽእሉ ነገራት ነፃ ምግባር እቲ ሓደ ስራሕ እዩ ዝኸውን ዘሎ። ብመዳይ እዚ ምስ ሕብረተሰብ ብምስታፍ ሰፋሕቲ ዕማማት፣ ሰፋሕቲ ስራሕትታት እናተወገኑ ዝመፅሉ ኩነታት እዩ ዘሎ። ካብዚ ብዝዘለለ እውን እዞም ሩባታት እዚኦም ምፅራይ ጥራሕ ዘይኮነ፣ ካብ ምፅራይ ሓሊፉ እውን ዝተፈላለዩ ሓምለዋይ መልክዕ ንክሕዙ ዝተፈላለዩ ተኽልታት፣ ፈልስታት ኣብቲ ቦታ እሱ ክትከል ብምግባር፣ ካብኡ ሰጊሩ እውን ዝተፈላለዩ ናይ ህፃናት ክኸውን ይኽእል፣ ናይ ኣረጋውያን ክኸውን ይኽእል፣ ንመናእሰያት መዘውተሪ ስፖርት ክኸውን ዝኽእል ኣብቲ ከባቢ እሱ ዝርከቡ ቦታታት ክህነፁ ብምግባር፣ ቅድሚ ሕዚ ካብ ዝነበሮም ኣዕናዊ ዝኾነ ተግባር፣ ማለት እውን ጠንቂ ጥዕና እንዳኾኑ ሕብረተሰብ ዝፅይፈሉ ዝነበረ ኩነታት ወፂኦም፣ ኣብዚ ሕዚ እዋን ንሕብረተሰብ ኣብ ልምዓት ይኹን ኣብ ምፍጣር ዕድል ስራሕ ይኹን ኣብ ጉዳይ ጥዕና ይኹን ናይ ባዕሎም ዝኾነ እጃም ከበርክቱ ዝኸኣልሉ ኩነታት ኢና ንዕዘብ ዘለና። እስኪ ሞኬ እውን ኣብዚ ዘለካ ትዕዝብቲ እንታይ እዩ ዝመስል? ብጣዕሚ ስፍሕ ዝበለ ምባል ይከኣል እንድዩ። ካብ መንጎቶም ክንብሎም ንኽእል፣ ብፍላይ ድማ ሩባታትና ንብርክት ዝበሉ እዋናት ብዝተፈላለዩ፣ ብፍላይ ምስ ከተማታት እንድሕር ኣተሓሒዝናዮ ማለት እዩ፣ ንጓሓፍን ናይ ጓሓፍ መእከቢ እዮም ምባል ይከኣል ነይሩ ማለት እዩ። ምስዚ ተተሓሒዙ ድማ እቶም ዝልቀቑ ጓሓፋት ፅሬቶም ዘይሓለዉ፣ ንጠንቂ ጥዕና ዝኾኑ፣ ከምኡ ድማ ኣብ ቆላ ከባብታት እንድሕር ኮይኑ ድማ ንዓሶ ጠንቂ ዝኾኑ ምስ ክረምቲ እውን ስለ ዘለና ሕዚ እቲ እዋን እውን ስለ ዝኾነ ምስ ናይ ክረምቲ ተተሓሒዙ ሕዚ ግን እቶም ሩባታትና እንድሕር ኣሕዊናዮም ከመይ ዓይነት ለውጢ ከምፅእ ከም ዝኽእል ምስ ጥዕና እውን ተተሓሒዙ ክንርኢ ተለና ማለት እዩ። መብዛሕትኦም ወሰና ወሰኖም ብጀቕጀቕ ወይ ድማ ብዝተፈላለዩ ዓይነታት ናይ ሳዕሪ ማዕሪ ዝወቕለሉ ኩነታት እዩ። ኣብኡ ድማ ንተወሰነ እስካዕ መስከረም ኣብ ዝፀንሐሉ ድማ ናብ ዝተፈላለዩ ዓይነት ሕብረ ቀለም ዝቕየረሉ ኩነታት እዮም ዝፍጠሩ። እቲ ናይ ወሓዝቲ ሩባታት እናቐነሰ ኣብ ዝኸደሉ እዋን ደሓር ናይ ጣንጡ ወይ ድማ ከከም ከባቢኡ ቡዕዳ እውን ይበሃላ እየን ብከከባቢኡ። በቲ በለ በቲ ግን ጣንጢ እዞን ዓሶ ዘምፅኣ ነብሳት ዝፈርያሉ ኩነታት እዩ ነይሩ። እዚ ድማ ንተፈላለዩ ዓይነት ሕማም ጥራይ ተይኮነስ ንኢኮኖሚያዊ ፀገም እውን ዘሳጥሓ ዝነበረ ምዃኑ እቲ ዝሓምም ብመድሓኒት ዝገዝአሉ ኩነታት ይሳጣሕ። ኣብ ልዕሊ ድማ ነቲ ሩባታት መንፀጊ ዝወፅእ ናይ ኬሚካል እውን ይጠልበና። ስለዚ ብዙሕ ፀገማት እዩ ነይሩ ምባል ይከኣል ማለት እዩ። ብዝተዋደደ ብፍላይ ድማ ከምቲ ኣብ ቅድም ኢልና ምስ ዝገለፅናዮም ምስ ናይ ፕሮጀክታት ኣብ ምፍፃም ምስ ናይ ኮሪደር ልምዓትን ናይ ከተማን ናይ ኡርባናይዜሽን ወይ ኣብ ምሕዋይ ኣብ ንጥቀመሎም ከይድታት ሩባ እውን ማዕረ ምስ ናይ ከተማ ሓቢሩ ዝኸይድ ስለ ዝኾነ እዚኦም ብምዕሩይ ኩነታት ክንጥቀም ከለና እዞም ወሓዝቲ ሩባታት እንብሎም ንኣብነት ኣብ ኣዲስ ኣበባ እንድሕር ርኢና ካብ እንጦጦ ጀሚሩ እስካብ ብዝተፈላለዩ ኣንፈታት ወሪዱ እስካብ ቃሊቲ ቀስ ብቐስ እናተኣከበ እናተኣከበ ናብ ዕብይ ዝበለ ውሕጅ ዝኾነሉ ኩነታት ዝፍጠር እዩ ነይሩ። ስለዚ እዞም በብከባቢኡ እናተኣከቡ ጉድኣት ዘብፅሑ ዝነበሩ በብከባቢኡ ግን ሕዚ ብኮሪደር ምኽንያት እቲ ሓይሎም እናቐነሰ እናቐነሰ ዝኸደሉ ኩነታት ስለ ዘሎ እቲ ሰብ እውን ከብፅሕዎ ዝነበሩ ጉድኣት ናይ ውሕጅ ምስ ክረምቲ ተተሓሒዙ እውን እናቐነሰ ዝኸደሉ ኩነታት ኢና ንርኢ ዘለና ማለት እዩ። እሱ ጥራይ ዘይኮነ ኣብቶም ወሰና ወሰን ዝስርሑ ስራሕቲ ድማ ዝተፈላለዩ ዓይነት ቅድም ከም ዝበልካዮ ናይ ኣሕምልትን ናይ ዝተፈላለዩ ዓይነት ቀወምትን ኣትክልቲ ዝትከልሉ ኩነታት ይፍጠር እሞ ካብ ባዕሉ ናብ ባዕሉ ይኸውን ማለት እዩ። ካብቲ ሩባ እናውፃኻ ማይ እውን ተስትየሉ፣ ምኽንያቱ ዝተሓከመ ወይ ድማ ዝተስተኻኸለ ምዕሩይ ማይ ስለ ዝኸውን ካብ ረሳሓት ነፃ ዝኾነ ካብ ጓሓፍ ነፃ ዝኾነ ማይ ስለ ወይ ድማ ወሓዝቲ ሩባ ስለ ዝኾኑ ማለት እዩ። እዚ እንታይ እዩ ደሓር ካብቲ ወሓዝቲ ሩባ እውን ትቐድሕ ኣትክልትኻ እውን ተፍሪ፣ ቀወምቲ ኣትክልቲ እውን ፍረምረ ተርብሕ፣ እግረ መንገድኻ ድማ እቲ ናይ ፍግረ መሬት እውን ትከላኸል ኣለኻ ማለት እዩ። ስለዚ ሩባታት ምሕካም ወይ ድማ ብተዋደደ ምስራሕ ማለት ብርክት ዝበሉ ናይ ረብሓታት እዩ ዝህልዎ ምባል ይከኣል ማለት እዩ። ምስ ናይ ከተማ እንድሕር ርኢናዮ ከምቲ እናገለፅናዮ ዝፀናሕና ድማ ናይ ህፃናት እውን ዝዘናግዕሉ ኣብ እዋን ናይ ዕረፍቶም ብፍላይ ምስ ክረምቲ እንድሕር ኮይኑ ዝዘናግዕሉ ኩነታት ንፍጠር። ሓጋይ እንድሕር ኮይኑ ድማ ኣብ ዓድኻ ፍለጥ ከይዶም ዝተፈላለዩ ከባብታት ክርእይሉ ዝኽእሉ ዕድል እውን ይፈጥር። ንፎቶ ንተፈላለዩ መዘናግዒ እውን እንጥቀመሉ ማለት እዩ። ስለዚ ስፍሕ ዝበለ እዩ ምባል ይከኣል ማለት እዩ። ምስቲ ናይ ዕድል ስራሕ እንድሕር ርኢና ድማ ከምቲ እናገለፅናዮ ዝፀናሕና ኣብ ወሰና ወሰን ሩባ ዝፈርዩ ፍርያታት ከም ቀዋምን እዞም ግዝያዊ ኣትክልትን ኣሕምልትን ክፈርዩ ተለዉ ኣብዚኦም ዝዋፈሩ ሓይሊ ሰብ እውን ብጣዕሚ ናይ ዕድል ስራሕ ሰፊሕ ይኸውን ማለት እዩ። ጥዕናና ንሕሉ፣ ንጥዕና ጉድለት ነውፅኦ ዝነበርና ወፃኢ ገንዘብ እውን ንቕንስ። ዝሓመመ ሰብ ናይ ግድን ሰዓል ወይ ድማ ዓሶ እንተሒዝዎ እቶም ፍሉጣት ንምባል እየ እምበር ካሊእ ብርክት ዝበሉ ሕማማት ክመፁ ይኽእሉ እዮም ብናይ ጉድለት ፅርየት ናይ ሩባታት ማለት እዩ። እቶም በብእዋኑ ዝኽሰቱ ግን ከም ዓሶን ከም ሰዓልን ዝበሉ ዘጋጥሙና ናብ ስራሕቲ እውን ነቋርፅ ኣለና ማለት እዩ። ናብ ሕክምና ክንከይድ ከለና ሕክምና ወፃኢ ክንገብር ከለና ድማ ዝተፈላለዩ ናይ ገንዘብ ወፃኢ ክሓቱና እዮም። ስለዚ ካብዚ ንድሕን ኣለና። እኳ ደኣስ ሓይሊ ሰብ እውን ዕድል ስራሕ ፈጢሩ ኣብ ስራሕ ይዋፈር ኣሎ። ስራሕ እተዋፈረ ድማ ተመሊሱ ናብ ዕዳጋ ድማ ኣትክልትታት እውን ፍራምረ እውን ብምቕራብ ንሕብረተሰብ እውን ይጠቅም ኣሎ። ስለዚ ሩባታትና ፀርዮም ምዕሩይ ኮይኖም ምርኣይ ማለት ንብርክት ዝበለ ማሕበረ ኢኮኖሚ ጥቕሚ ኣለዎ ምባል ይከኣል እዩ ዴቭ። እወ ትኽክል ኢኻ። ብፍላይ ሕጂ ገለገለ ወሓዝቲ ሩባታት ብሰንኪ ጓሓፍ እንዳተመልኡ እቲ ተፈጥሮኣዊ ዋሕዚ ማዮም ብምቕያር፣ ብፍላይ ከምዚ ክረምቲ ዓይነት ወቕቲ ከጋጥመና ከሎ፣ ብርክት ዝበሉ ውሕጅ ኣብ ዝመፀሉ እዋን እቲ ዋሕዚ ማይ ተቐይሩ ናብ ከተማታት፣ ናብ መንበሪ ኣባይቲ ብምፍሳስ ኣብ መንበሪ ገዛ ይኹን ኣብ ህይወት ደቂ ሰባት እውን ሓደጋ ዘብፅሕሉ ኩነታት እዩ ነይሩ። ኣብዞም ወሰና ወሰን ሩባታት ጠመተ ጌርካ ክትትል ጌርካ ምስራሕ ብምኽኣሉ ግን ኣብዚ ሕዚ እዋን እቲ ተፈጥሮኣዊ ዋሕዚ ማዮም እውን ብዝኾነ ዓይነት ናይ ጓሓፍ ውህላል ንኸይዕበስ፣ ንኸይግረድ፣ ብኣግባቡ እቲ ውሕጅ ብዝመፀሉ መልክዑ ዋሕዙ ሓልዩ ንኽኸይድ ብምግባር ብዝስርሑ ዘለዉ ስራሕትታት ቅድም ክብል ይበፅሑና ካብ ዝነበሩ ናይ ውሕጅን ዕልቕልቕን እውን ንምድሓን ዝተኸኣለሉ ኩነታት እዩ ዘሎ። ያው በብከባቢና ብፍላይ ኣብ ንነብረሎም ከተማታት ብርክት ዝበሉ ሩባታት ኣለዉ። እቶም ሩባታት ከም ንፈልጦም መብዛሕትኡ ግዜ ኣብ ሩባታት ከባቢ ናይ ከባቢ ማሕበረሰብ በብገዝኡ ዘሎ ጓሓፍ እናምፀአ ዝጉሕፈሎም ምስ ምዃኑ፣ ዝሞተ ኣድጊ፣ ዝሞተ ከልቢ ዝድርበየሎም ምስ ምዃኑ ተተሓሒዙ ሕብረተሰብ ኣፍንጭኡ ሒዙ ተፀይፉ ዝሓልፎም ዝነበረ ከባቢታት ግን ድማ ዓይንና ከፊትና እንድሕር ርኢናዮም ካብኡ ከነጥርዮ ንኽእል ሃፍትን ክንጥቀመሉ ንኽእል ዕድላትን ብጣዕሚ ሰፋሕቲ ምዃኑ ንመሃረሉ ዘለና ተግባራዊ ምንቅስቓስ ተኣትዩሉ ዘሎ ኩነታት እዩ ዘሎ እዚ ልምዓት እዚ። ስለዚ በብከባቢኡ ዘሎ ማሕበረሰብ እውን ነዚ ሓሳብ እዚ ተግባራዊ ብምግባር ካብዚ ክንረኽቦ ዝግበአና ረብሓ ንምርካብ ብዕቱብ ክንሰርሐሉ ንኽእል ዕድላት ክንሰርሕ ከም ዘለና እዩ ሞኬ። ምናልባት ኣብዚ ንውስኾ ነገር እንተዘይሃልዩ ናብቲ ሳልሳይን ናይ መወዳእታን ርእስና ኢና ክንሓልፍ። ክቡራት ተኸታተልትና፣ እቲ ከም ሳልሳይ ጌርና ሒዝናዮ ዘለና ዛዕባ ድማ ወርሒ ነሓሰ ከም ዝፍለጥ ዝተፈላለዩ ባህላውን ሃይማኖታውን ትሕዝቶታት ዘለዎም በዓላት ዝበዓለሉ ወርሒ ምስ ምዃኑ ተተሓሒዙ ኣብ ቅድሜና ኣብዚ ወርሒ እዚ ዘሎ በዓል ድማ ኣሸንዳ ወይ ከዓ ኣብ ዝተፈላለዩ ከባቢታት ሃገርና ዝተፈላለየ ናይ ባዕሉ ዝኾነ መፀውዒ ኣለዎ። ሶለል ዝበሃለሉ ከባቢ ኣሎ። ሻደይ፣ ኣሸንድዬ እናተባሃለ፣ ዓይኒ ዋሪ ብዝብል እውን ኣብ ዝተፈላለዩ ከባቢታት ዝተፈላለየ ነናይ ባዕሉ ዝኾነ ስያመ ኣለዎ። እዚ በዓል እዚ ካብቶም ኣለዉ ዝበሃሉ ባህላዊ ትውፊታትና ሓደ እዩ። ሃይማኖታዊ ትውፊታትና ካብ ዝበሃሉ እውን ሓደ እዩ። ስለዚ እዞም ባህላውን ሃይማኖታውን ትሕዝቶ ዘለዎም ትውፊታትና ከመይ ኢና ክነብዕሎም ዘለና፣ ከመይ ኢና ኸ ካብ ወለዶ ናብ ወለዶ ክነሰጋግሮም ዘለና ዝብል ነገር ኢና ከም ሓደ ዛዕባ ኣልዒልና ክንርኢ። ክቡራት ተኸታተልቲ፣ እስኪ ኣብዚ መኮነን ኣብ ቅድሜና ካብ ነሓሰ 16 ጀሚሩ ዝኽበሩ ሃይማኖታውን ባህላውን ትሕዝቶ ዘለዎም በዓላት ኣለዉ። እቲ መበገሲኦም ዋላ ሃይማኖታዊ እንተኾነ፣ ደሓር ግን ኣብ ከይዲ እቲ ማሕበረሰብ ከማዕብሎም እንከሎ ናብ ሃይማኖታውን ባህላውን ትሕዝቶታት ዘንፀባርቐሎም ኩነታት ኢኻ ትዕዘብ እሞ፣ እስኪ እዞም በዓላትና እዚኣቶም ከመይ ኢና ክንዕቅቦም ዘለና፣ እንታይ ዓይነት ትሕዝቶኦም ከ እንታይ እዩ ዝመስል፣ ከመይ ኢና ክነኽብሮም ዘለና ዝብል ኣብኡ ዝተወሰነ ነገር ንተመልከትና ሓሳብና እስኪ ነካፍል። ብጣዕሚ ካብ መንጎ ብርክት ዝበሉ ሃይማኖታውን ባህላውን በዓላት፣ ከምኡ ድማ ምስ ሕብረተሰብ እናለመዶም ዝመፀ ናብ ጎደና እውን እናተቐየሩ፣ ጎደና ካርኒቫል ክንብሎ ንኽእል ብዝተፈላለዩ ክፋላት ዓለም ከም እንዕዘቦ ማለት እዩ። ካብ ዝበዓሉ በዓላት ሓደ እዩ። ከምቲ ዝበልካዮ ኣመፃፅኡ ምስ ዝተፈላለዩ ናይ ተማጎቲ ናይ ሃይማኖት እዩ ይብሉ፣ ገሊኦም ድማ ምስ ናይ ባህሊ ሓቢሩ ዝዓበየ እዩ ዝብሉ ኣለዉ። ንኣብነት ገለገለ እንታይ እዮም ዝብሉ፣ ቅድሚ ልደተ ክርስቶስ ጀሚሩ ኣብ ናይ ውቕሮ ከባቢ ዝርከብ ናይ ክልተ ናይ ኣርኪኦሎጂካል ማእኸል ናይ ዋቀሪዳን ናይ ማርያም ዓንዛን ዝበሃል ማእኸል ናይ ክልተ ሳይት ኣሎ። ካብ መንጎ ዝተረኸበ ናይ ምርምር ቅድም ክብል ከም ዝነበረ፣ ናብ 3000 ዓመት ዝፅጋዕ ከም ዝነበረ ገሊኦም ዝምጉቱ ኣለዉ። ኣይ ኣይኮነን፣ ገሊኦም ድማ ምስ ንግስተ ሳባ ተታሒዙ ዝመፀ እዩ፣ ካብ እስራኤል እዩ ዝብሉ ኣለዉ። ኖ ኣይኮነን፣ ምስ ናይ ቅድስት ድንግል ማርያም ተታሒዙ ውዳሰ ዝብሉ እዩ ኣለዉ። ስለዚ ብዝተፈላለየ መንገዲ ዝመፀ ዋላ ተኾነ፣ በቲ ለበቲ ግን ዝሓለፉ ብርክት ዝበሉ ኣማኢት ዓመታት ኣብ ዓድና እናተበዓለን እናተኸበረን ከም ዝፀንሐ እዩ እቲ ጭብጢ ክንወስድ ንኽእል ማለት እዩ። ብፍላይ ድማ ምስ ናይ ደቂ ኣንስትዮ ናይ ዲሞክራሲያዊ መሰለን ዘንፀባርቓሉ፣ ከም ድሌተን ዝኾናሉ፣ ነፃነተን ዝገልፃሉ፣ ኣብ ገዛ ብስራሕ ብፍላይ ድማ ምስ ክረምቲ ናይ ዝተፈላለዩ ዕማማት ምስ ናይ ፃህያይን ካልኦትን ካልኦትን ተታሒዙ ዝነበረ ድኻም ዝነበረን ነፃነተን ዝገልፃሉ፣ ዝሕጎሳሉ እዩ ምባል ይከኣል ማለት እዩ። ስለዚ እዚ ናይ ነፃነት ናይ ዲሞክራሲ ዝገልፃሉ ተባሂሉ ዝግለፅ ከም ድሌተን ዝኾናሉ፣ ዝዘናግዓሉ፣ ተፈላለየን ዝነበራ እውን ካብ ዝተፈላለዩ ከባብቲ ተፀዋዊዐን ኣብ ሓደ ኮይነን ዝዝትያሉ፣ ገሊኣ ከም ፕረዚደንት ከም ዝበሃል ኣብዚ ሕዚ እዋን ቀዳማይ ሚኒስተር ወይ ድማ ፕረዚደንት ከም ዝበሃል፣ ፋይናንስ ሚኒስተር እውን ከም ዝበሃል ነናይ ባዕሉ ምሕደራ ዘለዎ። ንኣብነት ወቃዒት ከበሮ መን እያ? ልምዲ ዘለዋ፣ ከምኡ እውን ገንዘብ ተሓዚት መን እያ? ኢሉ እውን ኣመሓዳሪተን ንኩለን ድማ ጋይድ ትገብረን ወይ ድማ ምኽሪ ትህበን መን እያ? ነንባዕለን ተባሂለን ዲሞክራሲያዊ መረፃ እውን ከካይዳሉ ዝኽእላ እዩ ምባል ይከኣል ማለት እዩ። ስለዚ እዚ ከይዲ እዚ ብርክት ዝበሉ ረብሓታት ዘለዎ እዩ ኣብ ከይዲ። ብፍላይ ድማ ምስ እናሰፍሐን እናደመቐን ምስ ምምፅኡ ስዒቡ ካርኒቫል እውን ዝኾነሉ ኩነታት ኢና ንዕዘብ ማለት እዩ። ንኣብነት ኣብ መቐለ ዝኽበር ካብ ድሮ እቲ 16 ጀሚሩ፣ ካብ 14 ኣብ ዘሎ ጀሚሩ ዝኽበር ክኸውን ከሎ ከከም ከባቢኡ ኣብ ተንቤን ከባቢታት እናበለ ብርክት ዝበለ ምድላዋት እዩ ዝቐርብ ማለት እዩ። ካብ መንጎ ዝቐርብዎም እቶም ናይ ኣብዚ ሕዚ እዋን ድማ ናብ ምንታይ እናተቐየረ ይኸይድ ኣሎ? ናይ ኣሸንዳ፣ ሚስ ኣሸንዳ ወይ ድማ ወይዘሪት ኣሸንዳ ተባሂላ፣ ኣምባሳደር ኣሸንዳ እውን ተባሂላ ንሓደ ዓመት ሞዴል ኮይና ኣብ ዝተፈላለዩ ዛዕባታት ወይ ድማ ስራሕቲ ትንቀሳቐሰሉን ትነጥፈሉን ኩነታት ከም ኣብ ኢኮኖሚ ወይ ድማ ብኑሮ ንእሽተይ ድኽም ዝበሉ ምስ ዝተፈላለዩ ኣካላት ኮይና ትሕግዘሉ ኩነታት ዝምረፀሉ ኩነታት ኢና ንርኢ። እሱ ጥራይ ዘይኮነ ብርክት ዝበሉ መፅናዕታዊ ፅሑፋት እውን ዝቐርበሉ ኩነታት ኢና ንዕዘብ ማለት እዩ። እቲ ቅድሚ እቲ በዓል ምብፅሖ ማለት እዩ። ከምኡ እውን ውድድር እውን ዝካየደሉ መን እያ ብትኽክል ገሊፃ፣ ኣያን ወረዳ፣ ኣያን ቅድም ክብል ኣብ ኣዲስ ኣበባ ክፍለ ከተማታት ውድድር ዘካይዳሉ ነይረን። ሕዚ ኣያን ክፍለ ከተማ ቀዳመይቲ ወፃ፣ ኣያን ካብ ክፍለ ከተማ ወረዳ ይንኣ። ከምኡ እውን ካብ ናብ ትግራይ እንድሕር ከይድና ድማ ኣያን ዞባ፣ ኣያን ወረዳ ቀዳመይቲ ወፂኣ ዝበሃለሉ። ናብ ከባቢ ኣምሓራ ክልል እንድሕር ከይድና እውን ሰቆጣ ከባቢታት ብርክት ዝበሉ ከባቢታት በዓል ስለ ዝኾነ ኣያንኣ በሊፃ፣ ኣያንኣ በሊፃ ተባሂሉ ብባህር ዳር ደረጃ እውን ምኽባር ዝተጀመረሉ ኩነታት ኣሎ። ስለዚ ብስፍሕ ዝበሉ ምድላዋት ዝቐርበሉ እዩ። መፅናዕታዊ ክቐርብ ከሎ ብኣመፃፅኡ ይግለፅ፣ እግረ መንገደኡ ድማ ስፍሕ ዝበሉ ሓሳባት ናይ ዝቐርብሉ ኩነታት ይኽበር። ኢሉ እውን ብኸመይ ጌርና ናብ ዓለም ነውፃዮ፣ ናብ ዓለማዊ፣ ንኣብነት ከም እኒ ኢሬቻ ብደረጃ ዓለም ተቐባልነት ዝረኸበ፣ ከም እኒ መስቀል ኣብ ዓለም ደረጃ ኣብ መዝገብ ዝቐረበሉ ኩነታት ኢና ንዕዘብ። ኣሸንዳ፣ ሰሎል፣ ሻደይ፣ ዓይነባትን ጸምረይን ዝበሃሉ ብርክት ዝበሉ እዮም። እዚኦም እውን ብተንተቲቭ ወይ ድማ ብግዝያዊ ተባሂሉ ዝተመዝገበሉ ኩነታት ኢና ንርኢ። ስለዚ እዚኦም ክምዝገቡ ከለዉ ረብሓኦም ድማ እንታይ እዩ? ሓደ ምስሊ ጽቡቕ ሃገር የርእየካ። ፍልይ ዝበለ ኩነታት እውን ትዕዘበሉ። እሱ ጥራይ ዘይኮነ ኣብ ዓለም ካብ ዘለዉ ናይ ጎደና ምርኢታት ተባሂሉ ከምዚ ኣብ ብራዚል ዝቐርቡ ከም እኒ ሳምባን ሳልሳን ዝበሃሉ ንሪኦ። ኣብ ኣውሮፓ እውን ከም እኒ ኣብ ስዊዘርላንድ ከባብታት ከም ዝበሃሉ፣ ከም ናይ እኒ ስፔን ብርክት ዝበሉ በብእዋኑ ከም ንሪኦም፣ ብርክት ዝበሉ በዓላት ከም ንሪኦም ማለት እዩ። ኢትዮጵያ እውን ካብተን ዘለዋ ብርክት ዝበሉ በዓላት ሓደ ኮይኑ ተጠርኒፉ ብደረጃ ዓለም ዝንገረሉ ወይ ድማ ዝላለየሉ ኩነታት እንድሕር ተፈጢሩ፣ ናብቲ በዓል ዝመፁ ብርክት ዝበሉ ኣጋይሽ ካብ መንጎ ዝርከብ ከረንሲ ወይ ድማ ነቶም ሃወፅቲ ዑደት ዝገብሩ እውን ኢኮኖሚካል ተጠቃሚ ንኸውን ማለት እዩ። ኣብቲ ከባቢ ዝርከብ ባዕሉ ብዝቐርብ ዝተፈላለዩ ዓይነት መጋየፂ ድማ ብርክት ዝበሉ ዓይነት ምስ እዋኑ እውን ኣብ ምልላይ ንኣብነት ንበል እሞ ንኣብነት ብመቐለ እንድሕር ዝቐርብ ኮይኑ ናይ መቐለ ከባቢ እንታይ ይመስል፣ ናይ ተንቤን እንታይ ይመስል፣ ናይ ሰቆጣ እንታይ ይመስል እናበልና ንዕዘበሉ ኩነታት ኢና ንርኢ። ኣከዳድና ንኣብነት ፀጉሪ ኣሰራርሓ ካብ ጫማ ጀሚሩ፣ ካብ ሳእኒ ጀሚሩ ዝግበሩ መጋየፅታት ክቐርቡ ተለዉ፣ እዚ ካብዚ ከባቢ ዝመፀት እያ፣ ካብዚ እዚ ኣይ ድማ ከምዚ ዝበለት እያ ኢልና ንገልፀሉ ኩነታት ንዕዘብ። ንዕኡ ዘቕርቡ ኣካላት ድማ ብዝተፈላለየ እዋን ተረባሕቲ ናይቲ በዓል ወይ ድማ ቁጠባ እውን ይኾኑ ማለት እዩ። ናብኡ ከቕርቡ ከለዉ ዋላ ሕዚ ንእሽተይ ናይ ዋጋ ክብር እናበለ ኣሎ ዋላ ዝበሃል ተኾነ፣ ግን ዘይሩ ዘይሩ እቲ ናይ ዘቕርብዎ ነቲ በዓል ዘብዕል ኣካል እውን ምስ ኩነታቱን እናመዓረየ ኩነታቱን እናስተኻኸለን ተረባሒ ዝኾነሉ ኢና እንፈጥር ማለት እዩ። ስለዚ እቲ በዓል ካብ ዝሓለፉ መዓልትታት ጀሚሩ ብዝተፈላለዩ መፅናዕታዊ ፅሑፋት እናተኻየደ እዩ ዘሎ። እስካብ ብዝተተሓዘ ንኣብነት ምክትል ባህልን ቱሪዝምን ክልል ትግራይ ብዝሃባና መረዳእታ መሰረት እስካብ 29 ነሓሰ ብዝተፈላለዩ መንገድታት ከም ዝኽበር፣ ብድምቀት እውን ከም ዝኽበር ገሊፀናልና ኣለዋ። ሕዚ ኣብ ኣኽሱም ድማ ዓይኒ ዋሪ ዝበሃል ድምቕ ዝበለ ንዘመናት ዝፀንሐ በዓል እውን ኣሎ። ብሓፈሻ ክረአ ተሎ ግን ከከም ከባቢኡ ከምቲ ቅድም ዝገለፅናዮ ብዝተፈላለዩ መፀውዕታት ዘለዎ ኮይኑ ናይ ጎደና ምርኢት ዝቐርበሉ ካርኒቫል ዝበሃለሉ ኩነታት እዩ። ነዚ ንምዕዛብ ዝመፁ ድማ ብርክት ዝበሉ ብሃገር ደረጃ ካብ ወፃእን ካብ ዝተፈላለዩ ከባብታትን ሚልዮናት ዝዕዘብሉ ስለ ዝኾነ ካብቶም ድሙቓት በዓላትና ሓደ እዩ ምባል ይከኣል። እወ፣ ያው ባህላውን ሃይማኖታውን ትውፊታትና ብርክት ዝበሉ እዮም። ኦኬ፣ ኣልዒልካ ዝውድኡ ይኮኑን። ብዙሕ ጸጋ ዘለዋ ሃገር እያ፣ እዛ ሃገር እዚኣ። ካብቲ ተፈጥሮ ዝዓደላ ገጸ ምድሪ ተበጊስካ ክሳብ ዘለውና ባህላውን ሃይማኖታውን ልምድታትን እምነታትን ክንወስድ ከለና ንሰፊሕ ሃብቲ ኣለና፣ ሰፊሕ ዕድል ኣለና። እዚ ዕድል እዚ ተጠቒምካ ናብ እንጀራ፣ ናብ ልምዓት ዝቕየረሉ ኩነታት ንምፍጣር ሰፋሕቲ ጻዕርታትን ስራሕትታትን የድልዮ። ብርክት ዝበሉ ሃገራት ሕዚ ብመልክዕ ካርኒቫል ክትብሎ ትኽእል፣ ብመልክዕ ዝተፈላለዩ ነገራት ባህሎምን ልምዶምን ኣብ ምልላይ ተዓቂቡ ክጸንሕን ካብ ውሉድ ናብ ወለዶ ድማ ከይተበረዘ ንክተሓላለፍን ዝገብርዎ ዘለዉ ኣቐዲሞም ነዚ ነገር እዚ ከመይ ጌርና ናብ ልምዓት ክንቅይሮ ኣለና፣ ከመይ ጌርና እንጀራና ክንገብሮ ኣለና፣ ከመይ ጌርና ከይተበረዘ ብዝተዓቀበ መልክዑ ናብ ወለዶታት ክነስግሮ ኣለና ዝብል ብጽንዓትን ምርምርን ዝተደገፉ ስራሕትታት እናወገኑን እናሰርሑን ብምምጽኦም እዮም ሕዚ ሓደ ፍልፍል ቁጠባዊ ዓቕምን ሓደ ምስሊ ሃገር መግለጽን መለለይን ገይሮም ዝጥቀምሉ ዘለዉ። ኣባና እውን ሕዚ እንተሪኢኻ ብርክት ዝበላ ላዕለዎት ትካላት ትምህርቲ ኣለዋና። እዘን ብርክት ዝበላ ላዕለዎት ትካላት ትምህርቲ ካብቲ ዘካየድኦ ከይዲ ምምሃር ምስትምሃር ጎና ጎኒ ከምዚ ዝበሉ ባህላውን ሃይማኖታውን ልምድታትና ናይቲ ማሕበረሰብ መግለጺ ማንነቱ እውን ስለ ዝኾና፣ እዞም መግለጺ መንነትና እዮም ንብሎም። ኣብ ካሊእ ክፋል ማሕበረሰብ ዘይርከቡ፣ ኣባና ጥራሕ ዘለዉ፣ ነዚ ኣባና ጥራሕ ዘሎ ድማ ካብ ካሊእ ክፋላት ዓለም መጺኦም ክህውጽዎን ክርእይዎን ዕድል ብዝፈጥር መልክዑ፣ እዘን ላዕለዎት ትካላት ትምህርቲ ትሉም ብዝኾነ፣ ሳይንሳዊ ብዝኾነ መንገዲ ኣጽኒዐን ክዕቀብ ኣብ ምግባር ዝኸድኦ ዘለዋ ክያዶታት ንሰምዖም ነገራት ኣለዉ። ዝተጀመሩ ስራሕታት ከም ዘለዉ ይፍለጥ እዩ። ኣብ ዩኔስኮ ኣብ ቅርሲ ዓለም ኮይኑ ንክምዝገብ ዝተጀመሩ ስራሕታት ከም ዘለዉ ይፍለጥ እዩ። ግን እዚኣቶም ተጠናኺርካ ኣብ ምኻድ ዘሎ ኩነታት ሕዚ እውን እቶም ምሁራት ንብሎም እቶም ላዕለዎት ትካላት ትምህርቲ በዚ መዳይ እዚ ክሰርሕሉ ከም ዘለዎም ኢና በዚ ኣጋጣሚ እዚ ክንነግር ንፈቱ። ካብዚ ሓሊፉ ግን ከምቲ ዘልዓልካዮ ኣሸንዳ፣ ሻደይ፣ ሶለል እናተባህለ ብዝተፈላለየ ከባቢታት ዝተፈላለየ ስያመ ሒዙ ግን ድማ ኣብ መብዛሕትኡ እቲ ናይ ኣከባብራ ስልትታቱን እቲ ትሕዝቶታትን ክትርኢ ከለኻ ተመሳሳሊ ዝኾነ ኣብትን ኣብትን ዘሎ ማሕበረሰብ ክንደየናይ ዝኣክል ሓድነቱ ብዘጠናኽር መልክዑ ዘመሳስሎ ናይ ማንነትን ናይ ባህልን ናይ ልምድን ናይ እምነትን ኩነታት ከም ዘሎ ዘንጸባርቕ እዩ። እዚ ሓደ ጸጋ እዩ። እዚ ጸጋ እዚ ንሓድነትናን ንምሕዝነትናን ከነውዕለሉ ንኽእል ዕድል ክፈጥር ብዝኽእል መልክዑ ኢና ከነኽብሮን፣ እቲ ሓደ ናይቲ ሓደ ባህልን ልምድን ዝቐስመሉ፣ እቲ ሓደ እውን ናይቲ ሓደ ባህልን ልምድን ዝቐስመሉ ኩነታት እውን ኣብ ምፍጣር፣ በዚ መዳይ እዚ ክበዓል ኣብ ምግባር፣ ነቲ በዓል ዘተሓባብሩ ኣካላት እውን ጠመተ ሂቦም ክሰርሕሉ ዝኽእልሉ ኩነታት እውን ክህሉ ክኽእል ኣለዎ። ከምቲ ዝበልካዮ ግን ኢትዮጵያ ይፍለጥ እዩ፣ ከም ዓለም እውን ዋላ ወሲድካ ናይ ዘርኢ ወዲ ሰብ ዝበቆለላ ሃገር እያ ተባሂሉ ይጽዋዕ። ካብኡ ሓሊፉ እውን በኹሪ ስልጣነ መርኣያ ዝነበረት ሃገር ከም ዝነበረት እውን ዘመላኽት ኣሎ። ሕጂ መብዛሕትኡ ግዜ ኣብ ጥቓና ዘሎ ጸጋ ብደንቢ ስለ ዘይነስተብህሎ፣ ብፍላይ ድማ እዞም ሃገር በቆል ዝበሃል ፍልጠት ብዙሕ ግዜ ዘንጊዕናዮም ረሲዕናዮም ስለ ዝጸናሕና፣ ኩሉ ግዜ ንምዕባለ፣ ንህንጸት ስርዓት ዲሞክራሲ ከም ኣብነት ጌርና ንጸርሐን እተን ካባና ወጻኢ ዘለዋ ሕጂ ኣብ ከይዲ ምዕባለ ዘለዋ ሃገራት እየን። ግን ከም ተልዕሎ ዝነበርካ ልምምድ ከይዲ ስርዓት ዲሞክራሲስ ኣሸንዳ በዓል ካብ ዝነበረ ግዜ ትሒዙ ነይሩ እንተኾይኑስ፣ ንዲሞክራሲ በሪ ሃገር እያ ተባሂላ ክትጽዋዕ ትኽእል ሃገር እያ እንተበልካስ፣ ብዙሕ ምግናን ኣይኸውንን። ናይ ኣባገዳ ስርዓት ክትሪኦ ከለኻ ንዲሞክራሲያዊ ስርዓት ተኸቲሉ ከይዲ ልምምድ ስርዓት ዲሞክራሲ መዓት ኣትሒዙ ኣብዛ ሃገር እዚኣ ከም ዝነበረ ዘመላኽት እዩ። ናብ ኣሸንዳ ክትመፅእ ከለኻ እውን ሕዚ ብዙሕ ግዜ ንዛረበሎም ንልፍልፈሎም ነገራት ኣለዉ። ተሳትፎ ደቂ ኣንስትዮ ኣብ ምርግጋፅ፣ ተሳትፎ ደቂ ኣንስትዮ ተጠቃምነተን ኣብ ምርግጋፅ ንብሎ። ግን ደቂ ኣንስትዮ ከመይ ገይረን ናብ መሪሕነት ክመፃ ከም ዘለወን፣ ከመይ ገይረን ከይዲ መሪሕነት ክለማመዳ ከም ዘለወን፣ ኣብቲ ከይዲ መሪሕነት ድማ ዲሞክራሲያዊ ብዝኾነ መልክዑ መራሕተን መሪፀን ስርዓት ፋይናንስ ከመይ ክመሓደር ከም ዘለዎ ፈሊጠን ዝኸዳሉ ዝነበራ ስርዓት ቅድሚ ኣሽሓት ዓመታት ነይሩ ኢልካ፣ ሕዚ ግን እቲ ሳይንስ እቲ ልምዲ ካብ ካልኦት ከም ዝመፀ ምሲልካ ምውጋዕ ንባህልኻ ምርሳዕን እቲ ባህልኻ ፈልፊልካ ኣውፂእኻ ኣፅኒዕኻ ማሕበረሰብ ዓለም ክፈልጦ ጌርካ ለካ እዞም ህዝብታት እዚኣቶም ኣብዚ ብርኪ እዚ ዝነበሩ እዮም ዓይነት ዝብል እውን ምስላ ሃገር ኣብ ምቕያር እውን ናይ ባዕሉ ዝኾነ ግደ ዝፃወት በዓል እዩ ኢልካ ምውሳድ ይከኣል። ክሳብ ሕዚ ተሳትፎ ደቂ ኣንስትዮ 50-50 ንምግባር፣ ተሳትፎ ደቂ ኣንስትዮ ምንም ዘሰክፍ ብርኪ ናብ ዘይበፅሓሉ ደረጃ ንምውሳድ ክሳብ ሕዚ ገና ሕዚ እውን ተሳትፎ ደቂ ኣንስትዮ ኣብ ዝብል ወግዒ ኢና ዘለና። ግን እቲ ከይዲ ኣጀማምራና ግን ከመይ ዝበለ ከም ዝነበረ ነቶም ሃገር በቆል ፍልጠትና ፀማም እዝኒ ሂብና ናብ ካልኦት ከነቋምት እቶም ናትና ዝማዕበሉ ከነማዕብሎም ዝግበአና ውሕሉላት ዝኾኑ ዝነበሩና ባህላውን ሃይማኖታውን ልማዳውን ሃፍትታት እንዳዘንጋዕናዮም ምኻድና ናብዚ ሕጂ በፂሕናዮ ዘለና ብርኪ ከብፅሐና ከም ዝኸኣለ እውን ተረዲእኻ፣ እዞም በዓላት እዚኣቶም ከም ቀሊል ዝረኣዩ ዘይኮኑስ ሕዚ እውን ከይተበረዙ፣ ትሕዝቶኦም ከይተለወጠ ካብ ውሉድ ናብ ወለዶ ከመሓላለፉ ከምቲ ዓንቶይ ዝበልናዮ ላዕለዎት ትካላት ትምህርቲ ናይ ፅንዓትን ምርምርን ማእኸላት ተጣይሸን በዚ መዳይ እዚ ባህልን ልምድን ናይ ሕብረተሰብ ዓቂበን ኣብ ምኻድ ኣብ ምፅናሕ ክስርሐሉ ዝግባእ ዛዕባ ኢልካ ምውሳድ ይከኣል። ሎሚ ዓመት እውን ኣብ ዝተፈላለዩ ከባቢታት ሃገርና ብዝለዓለ ድምቀት እቲ በዓል ክኽበር እዩ። እቲ በዓል ክኽበር ከሎ ሕዚ እውን ብርክት ዝበሉ ናይ ክኢላታት ባህልን ኣቦታት ሃይማኖትን ዘመሓላልፍዎ መልእኽትታት እውን ኣለዉ። ከም መተሓሳሰቢ ዓይነት እውን ዘቕምጥዎም ነገራት ኣለዉ። ብርክት ዝበሉ ነቲ ባህሊ ምስሊ ክቕይሩ ዝኽእሉ ካብ ኣከዳድና ጀሚሩ፣ ካብ ኣመሻሽጣ ፀጉሪ፣ ካብ መመላኽዒ ምጥቃም ተተሓሒዙ ናብቲ ዘመናዊ ነገር ናይ ምውሳድ እቲ ባህላውን ልማዳውን ትሕዝትኡ ለቒቑ ናብ ካሊእ ዓይነት ልምድን ክኸይድን ክኸደሉ ዝኽእል ዕድል ናይ ምውሳድ ኩነታት ኣለዉ። ስለዚ እዚኣቶም ኖ ክበሃሉን ክንዕቅቦምን ክንክእል ኣለና። ምክንያቱ እዚ ፍፁም ኢትዮጵያዊ ቅርፅን መልክዕን ዘለዎ ባህሊ እዩ። ስለዚ እዚ ባህሊ እዚ ምስ ናይ ካሊእ ዓይነት ባህልን ልምድን ክትፅምብሮ ከለኻ ነቲ ባህሊ እውን ናብ ዘይኮነ መንገዲ ትወስዶ ትኽእለሉ ዕድል ሰፊሕ ክኸውን፣ ክብረዝን ክጠፍእን ዝኽእለሉ ዕድል እውን ክመፅእ ስለ ዝኽእል፣ በዚ መዳይ እዚ ነቲ በዓል ተገዲሰን ዘኽብራ ኣሕዋትና ኣዴታትና በዚ መዳይ እዚ ትኹረት ሂበን እቲ ባህላዊ መመላኽዐን ተጠቒመን እቲ ኣዴታተን ካብ ወለዶ ናብ ወለዶ እንዳነገረአን እንዳገበረኦ ዝመፃ ተግባራዊ ብምግባር እቲ በዓል ክኽበረሉ ዝኽእል መንገዲ ክፍጠር ክኽእል ኣለዎ ዝብል ሓሳብ ንምሃብ እዩ። ምናልባት ሞኬ ትውስኾ ነገር ተልዩ ዕድል ክበካ፣ ተዘይኮይኑ። ወብዚኣ ብፍላይ ድማ ንመጨረሻ ናይ መወዳእታ ሓሳብ ክንበላ ዘለና፣ ከምቲ እስኻ እውን ዝገለፅካዮ ማለት እዩ። ብፍላይ ምስቲ ናይ ዘመናውነት ተታሒዙ ናይ ምዕራባውያን ፅዕንቶ እውን ንእሽተይ ፅልው እናበለና፣ እቲ ቅርፂ ናይ ምብራዝ ኩነታት ዝፍጠረሉ ኩነታት ኣሎ። ሓላፍ ዘላፍ እቲ እውን ውፅእ ዝብለሉ ኩነታት ኣሎ ማለት እዩ። ገለገለ ክደርፋ ተለዋ ኣብ ማእኸል ናይ ዝተፈላለዩ ዓይነት ናይ ምዕራባውያን ናይ ሙዚቃ ቅዲ ናብ ምጥቃም ዓይነት ኩነታት ንሪእሉ ኩነታት ኣሎ። ሓደ ባህሊ ባህሊ ክበሃል ዝኽእል፣ ሓደ ማሕበረሰብ ማሕበረሰብ ክበሃል ዝኽእል ናይ ባዕሉ መንነት፣ ናይ ባዕሉ እሴት ቅርፂ እንተሃልይዎ፣ ናይ ባዕሉ ቋንቋ፣ ኣከዳድና፣ ኣመጋግባ እንተሃልይዎ እዩ። ስለዚ እቲ ንብሎ ዘለና ኣሸንዳ ድማ ብርክት ዝበሉ ቃላት ዝግለፅሉ ማለት እዩ። ብሓፈሻ ነናይ ባዕሎም መግለፂ ስለ ዘለዎም እዩ። ሕዚ ናይ ብራዚል ካርኒቫል ሳልሳ ንኢትዮጵያውያን ኣይገልፆምን። ናይ ብራዚል እዩ። ናይ ስፔን ምስ ብዕራይ ምጉያይ እውን ንስፔናውያን ባህሎም ክኾን ይኽእል እዩ። ናይ ባዕሎም ዝዓበይሉ ማሕበረሰብ መግለፂ ክኾኖም ይኽእል እዩ። ብኮመደረ ጌርካ ምድርባይ እውን ናይ ባዕሎም መግለፂ እዩ እምበር ኢትዮጵያውያን ንዓ ብኮመደረ ወይ ፅዋሓ እውን ጌርካ ተደራበ ተይልካዮ እዚ ክኸይድ ኣይኽእልን ማለት እዩ። ኢትዮጵያውያን ናይ ባዕሎም ኣከዳድና፣ ናይ ባዕሎም ኣነባብራ፣ ናይ ባዕሎም ባህሊ ባህሊ ክበሃል ከሎስ ይገልጾ እዩ፣ እቲ ቃሉ ንባዕሉ ማለት እዩ። ስለዚ ኣብዚኦም ሓደ ሓደ ሓላፍ ዘላፍ ዝግበሩ ኩነታት ብትኹረት ክንሪኦም ኣለና። ጥራይ ኣብ ኣሸንዳ ጥራይ ዘይኮነስ ኣብ ዝተፈላለዩ ብሓፈሻ ብኢትዮጵያ ብዝተፈላለዩ ብሄር ብሄረሰባት ብዝተፈላለዩ በዓልን መንግስታውን ኢሉ እውን ናይ ባህላውን ሃይማኖታውን በዓል ክኽበሩ ከለዉ እቲ በዓል በዓል ዝገልፅ ኮይኑ እንድሕር ቀሪቡ እዩ እምበር ብናይ ምዕራባውያን ፅዕንቶ እንድሕር ተኣታትዩና ክገልፅ ስለ ዘይኽእል ካብ ኣቆናንና ጀሚሩ ናይ ባዕሉ ኣለዎ። ካብዞም ኣብ ክሳድ ዝእሰሩ ዝተፈላለዩ ዓይነት መጋየፂ፣ ኣብዚ ጎባጉብ ገለመታት ዝበሃል፣ ኣብ እዝኒ፣ ኣብ ፀጉሪ ተይቀረየ፣ ኣብ ጫማ ተይቀረየ ወይ ድማ ሳእኒ ተይቀረየ፣ ካብ ኣከዳድና ንባዕሉ፣ እቲ ክዳን ንባዕሉ፣ እቲ ዝጥለፈሉ ጥልፊ ዓይነት ብምሉኡ እንድሕር ርኢኻ ናይ ኢትዮጵያውያን መግለፂ ደኣ እዩ ክኸውን ዝግብኦ እምበር ኣብ ማእኸል ድብልቕ እናበልካ ወይ ድማ ሕውስ እናበልካ እንድሕር ገሊፅካዮ በዓልን ባህልን ንብሎ ቃል ይብርዞ ስለ ዘሎ ኣብዚ ብፍላይ ድማ ኣብቲ በዓል ዝሳተፉ ከምኡ ድማ ነቲ በዓል ዘዋህዱ ወይ ድማ ኦርጋናይዝ ዝገብሩ ኣካላት ትኹረት ብምግባር እቲ በዓልና በዓል ኮይኑ ብደንቢ ከምቲ ንዓለም ሒዝና ክንቀርብ ኣለና እንዲና ንዝብል ዘለና፣ ብዩኔስኮ ክምዝገበሎ እንዲና ንብል ዘለና፣ እቲ ናይ በዓልና በዓል መግለፂ ክኸውን ብዘለዎ መንገዲ ክኸውን ኣለዎ። ቅድም ክብል ምኽትል ናይ ዩኔስኮ መፂኦም ተኸታቲሎሞ ነይሮም። ኣብ ቴንታቲቭ እውን ተቐሚጡ ነይሩ ወይ ድማ ንግዝያዊ ተባሂሉ ተቐሚጡ ነይሩ። ኣብ ከይዲ ብዝተፈላለዩ ምኽንያታት እቲ ተደናጉየሉ ኩነታት ኣሎ። ብምኽትል ናይ ዋና ዳይሬክተር ናይ ዩኔስኮ ኣብ እቲ በዓል ተረኺቦም ክትትል ገይሮም ናይ ባዕሎም ሪኮመንዴሽን ወይ ድማ ሓሳብ ኣቕሪቦም ዝነበረሉ ኩነታት፣ እዚ ዝደናጎየሉ ዝነበረ ኩነታት ብዝተፈላለዩ ክግለጽ ይኽእል እዩ። ሕዚ ግን እቲ ኩነታት እናተቐየረ ናብ ምዕሩይ ኩነታትን ናብ ሰላምን ዝመጻናሉ ኩነታት ስለ ዘሎ፣ ሕዚ ድማ በቲ በዓልና ዝገልጽ ኣብ ከምቲ እናገለጽናዮ ዝጸናሕና ኣብ ዓለም ዝደምቀሉ ኩነታት ካብ ኢትዮጵያ ሓሊፉ ብዓለም ደረጃ ተቐባልነት ዝረኽበሉ ኩነታት ክኸውን እንድሕር ኮይኑ፣ ከምቲ እናገለጽናዮ ዝጸናሕና ኣከባብራ መንነቱ ብዝገልጽ ክኸውን ኣለዎ ዝብል እግረ መንገድ ንሰማዕትና ተወሰድና ብዝብል እዩ። ጽቡቕ። ክቡራት ተኸታተልትና፣ ንሎሚ ንበዓል ኣሸንዳ ንካልኦት ዛዕባታትን ጠሚትና ጻንሒት ዝገበርናዮ ዛዕባ እቶም ዝተኸታተልኩሞም ይመስሉ ነይሮም። ንኹልኽን ደቂ ሸንዳ ድማ ርሑስ በዓል ኣሸንዳ ክኾነልክን ብምምናይ፣ ንሎሚ ኣብ መደብ መኣዲ ዘተ ዝነበሩና ዛዕባታት እቶም ተኸታተልኩሞ ይመስሉ ነይሮም። ኣብ ዝቕጽል ብኻልእ ዛዕባ ስጋብ ንራኸብ፣ ሰላም፣ ሰናይ ቅንያት።